ኣታ ያፌት! ኣታ ያፌት! ያፌት! ታንኪ። እንታይ ክትገብር ጸኒሕካ ደኣ? ደቂሰ እንደ ጸኒሐ። ኣታ ያፌት ሓወይ ደልየካ እንደ መጽየ። ደሊኽኒ? ኣታ እቲ መምህርና እንዲሲ ጽቡቕ ጽሕፈት ጸሓፍ ኢሉናሲ፣ ሽዑ እናጸሓፍኩ ከለኹሲ፣ ኣብ መንጎ ፒሮ ተወዲኣትኒሲ፣ ሽዑ ንማማ ከይደ ፒሮ ሃብኒ ኢለያሲ፣ ማማ ኸኣ ቀጠልያ ፒሮን ደኮሬሽን ኢላ ሂባትኒሲ፣ ሽዑ ኣብ ናይ መሓዛይ ቦርሳ ምስ ኣእተኽዎሲ፣ ፒሮ ዋ! እንታይ ክስእልካ ሃለውለው ትብሊ? ኣጽር ኣቢልኪ እስከ ንገርኒ። እንታይ ከሊኺ? ፒሮ። ንምንታይ ኣሊኽዮ? ንደኮሬሽን። ፒሮስ ፒሮ? እወ። ፒሮ ኣሊኺ? እወ፣ እወ። ይበክራ። ውይ፣ ተስፋ ውይ፣ ቀልጥፍ ሃበኒ። ወላ ነታ መሓዛኺ ገለ ድበልክያ? ኖርማል ትብያት። ሕራይ ወይ ተስፋ እስከ ትብርኻ። ሃበኒ እሞ፣ ሃበኒ። ወላ ነታ ንደቂ ሓወቦኺ ገለ ትብዮም ትብዮም። የስ፣ ተስፋ እስከ ትብርኻ። ሃበኒ በቃ፣ ጥታዊ እየ ዘለኹ። ግን እንታይ? ሰልዲ። ናይ እንታይ ሰልዲ? ንዓይ ደኣ እሞ እንታይ መኽሰበይ? እሞ ሕጂ ትበኒ ኢኻ ማለትካ ድዩ? እንተ ኣምጺኺ ክበኪ፣ ኣየምጻኽን ከኣ ቻው፣ ዲና። ንስኻ ስቕ ኢልካ ኢኻ። እሞ እታ 10 ቅርሺ ከ ኣበይ ጌርካ? ኣንቶይስ ምስ ኬቨን እናመጻናስ ናይ ኣውቶቡስ ከፊለሉ። ናይ ክልቴና ከፊልና ማለት እዩ። ሕጂ ክንደይ ይኸውን ኣሎ እዚ? 4 ቅርሺ። ሽዑ ምስ ወረድና ኸኣ ናይ 3 ቅርሺ ብሽኮቲ ገዚእና። 7 ቅርሺ። ሽዑ እተን 3 ቅርሺ በጃኻ ሃበኒ ኣሌናኒ ገለ ኢልንስ ኣነ ኸኣ ሂበዮ። ሂበዮ? ስኢልካ ሂብካዮ? ዋ፣ እንታይ ስኢልካ ሂብካዮ? ሎማዓንቲ ኣነ ከፊለሉ ሂበዮ ኣለኹ። ጽባሕ ከኣ ንሱ ከፍለለይ ሂበኒ ኸኣ። ኬቨን ሲ ከፍለልካ ክበካ? ከፍለለይ ዓርከይ ዘይኮነ። ደሓን ንሪኦ። ሕጂ ክንደይ ኣለካ ኣብ ጁባኻ? ወላ ሓንቲ። ኤህ፣ ተላጊጽልካ እንዳ። ንስኻ ትጋጭዎ ዝግባኣካ ቢዝነስ እሱ ጋጭካ። እንታይ ቢዝነስ ወዲ ቢዝነስ? ኣነ ሸቃጣይ ድየ? ኣታ ስቕ በል ዓሻ። ከማኻ ዓርኪ ሕማቕ ክሕዝ ኣይደልን እየ፣ ሕራይ? ስቕ ኢሉ። እሞ እሞ ኣይትበለኒ። ከመይ ገይረ ከም ድመልሰልካ ቀሪዕካ። እንታይ ክትመልሶ? እቲ ኬቨን ወሲዱልካ ዘሎ ገንዘብ። ባዕለይ ብፍትወተይ እንድየ ሂበ፣ እንታይ ክትመልሶ? ግን ዓሻ፣ ከይዛረበኒ በል ምሳይ። ውይ፣ ጽቡቕ። ብፍትወተይ ዝሃብኮስ ክትመልሶ? ባዕ፣ ተላጊጽልካ፣ ክፉእ ዕግሪ። እዚአን 2 ቅርሺ ትርእየን ኣለኻ፣ ብኸመይ ከም ዝመጻ ትፈልጥ? ኣይፈልጥን። እንታይ ደይ ገይረ መሰለካ? ትፈልጦ እንዲኻ ዳዊት ዝወዲ ገዛትና? እዎ። ሱስ እንታይ እስከ ብለኒ? ኣብ መንገዲ ረኺቡስ፣ ንዓበል ቻሩ ንጻወት ያፉ ገለገለ ኢልኒ። ኣነ ሃታዊ ከሰ ነበርኩ ተገደስኩሉ፣ ኣይጻወትኒ፣ ኣይጻወትኒ ገለገለ ኢለ። እሱ ኸኣስ፣ ንዓ በጃኻ ተጻወት ገለ ኢሉ ልምን ኣቢልኒ። ኣኽብጽ ኣቢለዮ። ሽዑ ኣንታ ንዓ ትጻወት ኢልኒ። ኣይጻወትን እየ ኢለዮ። ምኽንያቱ ናቱ ብቅርሺ፣ ብ2 ቅርሺ ገለ እዩ ድብለካ። ኣነ ኸኣ ኣይጻወትን እየ ምስ በልኮ፣ ንዓ ፈራሕ፣ ፈራሕ፣ ፈሪሕካ ዲኻ ኣይጻወትን እየ ትብል ዘለኻ ምስ በለኒ፣ ኣነ ኸኣ ሕርቕ ኢለ፣ ንዓ ሕራይ በል ንጻወት ኢለ ጀሚረ። ሽዑ ምስ ጀመርና፣ ብሓንቲ ከኣ ናባይ በጺሓ ቢንቦም ገይረስ፣ ብሓንቲ ቅላዕ ቀሊዐ ተሓረኳስ፣ ሸኹሾኽ ኣይትብልን። ሽዑ ነተን 2 ቅርሺ ሒዘን ገዛይ። ሽዑ እሱ ኸኣ ኣርኪቡ እናለመነ፣ ኣታ በጃኻ ናይ ልኡኽን፣ ኣታ በጃኻ፣ ኣታ ንዓወላ ከም ባሕሪ ድገመለይ፣ ገለ እናበለ ክሳብ ኛው በጺሑ። ሽዑ ኣነ ኸኣ ሓንሳብ ተጨኪነ፣ ጨኪነ እየ በቃ። ገለ ገለ ምስ በልክዎ፣ ሕራይ በል ገለ ገለ ኢሉ ኸይዱ። እውይ፣ ኣታ ስኻስ ጨካን ኢኻ። ጨካን ተባህልኻ ኸ፣ ካብኡ ዝገዳሎ ጽናሕ ርእይከ። እዛ ቀሊሉ እንድዩ። እዚ 5 ቅርሺ ብኸመይ መጺኣ ትፈልጥ ዶ? ኣይፈልጥን እየ። እንታይ ጌርና መስለካ? ኣብ ክላስናስ እታ ጓል ክላሰይ ምጽ ኢላስ፣ ያፋ ሓወይ ገለ ኢላ፣ ዕጥይቲ ገለ ኢላ። ኣነ ኸኣ ገጢመያ ኣለኹ እንዶ ሰሊ ለቃሕኒ ከም ትብል፣ ሰሊ ደኣ 2 ቅርሺ ደኣ ዘይተለቃሕኒ ኢላትኒ። ኣነ ኸኣ ጸገም የለን፣ ግን 5 ቅርሺ ጌርኪ ትመልስየን ኢላ። ሕራይ ጸገም የለን ገለ ኢላትኒ፣ ኣብ ሰሙን ተረክብኒ ኢለ። ሕራይ ገለ ኢላትኒ፣ ሕራይ ኢለ 2 ቅርሺ ሂባ። ንሳ ኸኣ ሒዛታ ትኸይድ። ሽዑስ ኣብ ሰሙን ኣራኽበልካ። ምስ ረኸብኳስ፣ ያፋ ሓወይ፣ የቐንየለይ፣ እንካ በል 2 ቅርሺ ካላስ፣ ድርብይ ኣይተብለለይ። ኣነ ኸኣ፣ ንዕስካ፣ እንታይ እዚ ተበልኳስ፣ 2 ቅርሺ ዶ ለቂሕካኒ ኢላትኒ። ሀ ተበልኳስ፣ እሞ 2 ቅርሺ ከመልሰልካ ትብለኒ። ዋ፣ እንታይ ስምምዕና ተበልኳስ፣ 2 ቅርሺ ትብለኒ። ኣነ ኸኣ በዛ ክሳዳ ሕንቕ ኣቢለ፣ እዋ። እንታይ እስከ ኢለ፣ 5 ቅርሺ ጌርኪ ትብል ተምጽለይ ዲኺ ኣይተምጽለይን ዲኺ ኢለ። ከምኡ ምስ በልኳ ሽዑ፣ ኣይ፣ ሕራይ፣ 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 ክበኪ እየ፣ ክበኪ እየ ገለ ኢላ። ህብ ኣቢላትኒ በቃ። ኣነ ኸኣ ነዛ 5 ቅርሺ ሒዘ፣ ባው፣ ገዛ። ኣብዚኣ ጥራይ ናይ 3 ቅርሺ ቢዝነስ ኣጋጭየ። ጽናሕ ናይ 10 ቅርሺ ኸኣ ኣላ። ቧ፣ ኣታ ያፌት፣ እዚ ኩሉ ገንዘብካ ብኸምዚ ትእክቦ ማለት ድዩ? እንታይ ደኣ ቢዝነስ ከተጋጩ ኣለካ? ውይ፣ ቢዝነስ ከተጋጩ ኢልካስ ምስ ክንደይ ሰባት ትጋራጮ ማለት እኳ እዩ። ይጋራጮ። ንስኻ ከማን ከም ናተይ ቢዝነስ ከተጋጩ ትኽእል ኢኻ። ሽዑ ሃብታም ትኸውን። ቧ፣ ደሓን፣ ደሓን ትትረፈኒ። እዛ ናትካ ምኽሪ ኣይኮነትን። ኣብኣ ኸኣ ብድኽነት ተቖማጢዕኪ ክትነብሪ ኢኺ። ሽዑ ሃብታም ምስ ኮንኩ ኣነ ክትዝክርኒ ኢኺ። ሽዑ ኣነ እዚ ዘክዐ፣ እዚ ግበር፣ እዚ ኣቑሑት ሕጸብ፣ በዚ መግቢ ስራሕ፣ በዚ ወልውል። ደሓን ጽቡቕ ኣለኹ። ድኽነት ትሓይሽ። ካብ ምስቲ ሓደ ድበኣስ ምስቲ ሓደ ድጋራጮ ድኽነት ትሓይሽ። ሕጂ ብቲ ትውድእ ናይ ኣዋልድ ንጻወት። ሕራይ፣ ጀምር። ጀምር፣ ጀምር፣ ዋላ ባዕላ ጀምር። ደሓን፣ ሕራይ። ኣብረት። ህድኣት። ክብረት። ናጽነት። ራሄል። እንታይ፣ ኣደ ሕጂ ኣደ ጻዕርኪ። ባ፣ ል፣ ል፣ ል ዝውድእ እዩ ኢለኪ። ባ፣ ባ። ደሓን፣ ባዕለይ ሕጂ ባይ ትጀምር። ሕራይ፣ ሕጂ ኸኣ ም ዝውድእ ናይ ኣወዳት ንጻወት። ሕራይ። ክጅምር እየ ደሓን፣ ባዕለይ፣ ባዕለይ ክጅምር ሕጂ። ኣስመሮም። ሓየሎም። ኣንጎሶም። ተኽሎም። ኣስጎዶም። ክብሮም። ነታይ። ኣኽ፣ ኣታ ሕጂ ኸኣ ትጋጌ። ኢለካ እኮ እየ፣ ክስዕረካ ኢለካ። ሓባ። ኣይ፣ ደሓን፣ ኖርማል። ደሓን፣ ሕጂ ኸኣ ስዕረኪ። ደሓን። እንታይ እዚ ሕጂ ስዕርክኒ? ሕጂ ኸኣ እንታይ ክንጻወት? እስከ፣ እስከ፣ እስከ። እንታይ ኣሎ? እንታይ፣ እንታይ? ኦ፣ ኣታ ራዮ። ኢሉ፣ ኣታ ክንሕግዘካ ዶ? ኣታ ክንሕግዘካ ዶ? ሎማዓንቲ ረኺበ ዝወዓልኩ ቢዝነስ። ዋ፣ ዋ፣ እንታይ ቢዝነሱ? እንታይ ገይረ መስለካ? ሓንቲ ሰበይቲ ነዚኤን ኣብጽሓለይ ትብለኒ። ሕጂስ ኣነ ኣብ ሰልዲ እየ ዘብጽሓልክኒ ኢለ። እው! ኣታ! በስመ ኣብ! በስመ ኣብ! እንታይ ትረግም ኢኻ? እሞ ኣነ ዓባይ ሰበይቲ ቢዝነስ እኮ እዩ ዘገድሰኒ። ቀጽል እስከ ሓደ። ሽዑስ እሞ ብሰልዲ ኣሞ የብለይን ገለ ኢላትኒ። ተምጽለይ ተኾንኪ ኣምጽለይ፣ ተዘየምጽለይ ከኣ ኣብጽሓልክኒ ኢላ። ሓደ ብ7 ቅርሺ ኢላትኒ። 7 ቅርሺ ኣይኣኽለንን ኢላ። እሞ 7 ቅርሺ ጥራይ እንተለዋ ነዛ ወደይ ገለ ኢላትኒ። ሽዑ ኣነ ኸኣ ጠቓ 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 10 ቅርሺ በጺሐ። ኣነ ተዝኸውን ብጥርሑ ምስ ተሰከምኩለን እየ። ብጥርሑ እስከ ሕጂ ዘይስከም ኣለ። ኦ፣ ከምኡ ዝበሃል የለን። ቀልጢፍና ጥራይ ሰልድና ክንእክብ። እዋይ። እሞ ንሕግዘካ ዶ? እዋይ፣ ሽዑ መቐለኒ ትብልኒ፣ ፈልጠኪ እንድየ። ሓሲብና። ወጣ ንዓ። ኣይንብለካን ኢና ደሓን፣ ንዓ። ደሓን፣ ደሓን፣ የቐንየለይ፣ ፈልጠኪ እየ። ዋ፣ ሓሲብናካ። ናትካ ድሓረቐናስ መቐለና ኣለካ። ጾታና ጥራይ ንቐጽል። ቀጽል፣ ንጀምር። ሕጂ ድማ ብና ዝውድእ ናይ ኣዋልድ ንጀምር። ኧረ ጀምር። ኣነ ዶ ክጅምር? ሕራይ። ዮሃና። ሃና። ፋና። ሳሌም። ኣቤ፣ ሳሌም መን ድዩ ዝውድእ? በየን ከመጺእክዎ ዶ? ውይ። ዘይኮነ ክትጋገይ በጃ። ደሓን ደይ ክስዕረኪ። ንዓ ምሳና ተጻወት፣ ጥዕም ጸወታ ንጻወት ኣለና። ክጥዕም መዓት እያ። እንታይ እዚ? ቢዝነስ ኣጋጭየ ዶ ትወሰዲ? ከመይ ቢዝነስ ማለት? ኣብርሃልና እባ ሞጥዒ ጌርካ። ቢዝነስ ክነግረኩም ዶ? ሸለታ ሰበይቲ ተራእኻ። ሽዑስ ኣብ ጥዕና ተበኩላ 7 ቅርሺ ቀሪባትለይ ጸኒሓ። እንታይ 7 ቅርሺ? 7 ቅርሺ ዶ ኢለክኒ ኣነ? ትረግም። ሽዑስ፣ ኣታ ወደይ እሞ ደይብለይ ገለ ገለ ኢላትኒ። ጠርጠረይ፣ ኣይብልዋክን ኣነ ገለ ገለ ኢለ። ሽዑ፣ ካብ እንዳ ጎረቤት ካብ ቅርሺ፣ ካብ ቅርሺ እናለመነት፣ ዝገበረት ገይራ 10 ቅርሺ የእክላተን ሒዘ መፂአ። እወ፣ ትረግም፣ ኣብ ስልካ ይስታዕ ብጥርሑ ዘይስከመላ። ሓቂ እኳ እዩ። ካብ ገንዘብ ከማን ምርቓ ምዓበየካ። ምርቓ? እወ፣ ምርቓ። ምርቓ ሰለይ ዘይዓብየኒ። ካልኣይ ካብ ምርቓ ዘረባ እዩ። በስመ ኣብ። እዚ ኣይርድኦን እዩ፣ ወላ ሓደ እዩ። ኣይርድኦን እዩ። እንታይ ጌርና ንርዳእ እስከ? እዋይ፣ ምሽ መምህርና ዝነገረትና ዛንታ ነይራ። እወ፣ እወ። እዛ ዘይንነግሮ። ሕራይ፣ ንገር፣ ንገር፣ ሓስኻ። ስማዕታ፣ ሕጂ ሓንቲ ዕላል ክነግረካ እየ። ልክዕ ምሳኻ እያ ትኸይድ። ሓደ ከምዚ ድኽ ኢሉ ጀላባይ ነይሩ። ሕጂ ኩሉ ግዜ ኣብ ትሕቲ ዓባይ ገረብ ኮይኑ እንዲ ዝጅልብ፣ በቃ ክጅልብ ከሎ እናደረፈ ገለ ላላላላ ገለ እናበለ እዩ ዝጅልብ። ሕጂ እቲ ዝጅልቦ ኸዓ ንድራር እሎት እዩ። ንድራሩ ገለ ካብኣ እዩ ዝጅልብ። ሕጂ ሓደ ሃብታም ካራባታ ዝገበረ ዝፍጥጥ ኢሉ ሰብኣይ ከኣ መጺኡ፣ እሱ ሕጂ ሃብታም እዩ ኢሉ። እዚ ኣፉ ገለ ከም ዝነበረ ንዒቕዎ እንዲ፣ "እንታይ ደኣ ትገብር ኣለኻ?" ገለ ኢልዎ። ንሱ ኸኣ እናደረፈ ላላላላ ገለ እናበለ፣ "ንድራር እለተይ ዝኸውን ዓሳታት ገፍፍ ኣለኹ" ገለ ኢልዎ። ንሱ ኸኣ ገሪምዎ ንዒቕዎ ገለ ኣፉ ከም ገይሩ፣ ኣሃ ኢሉ ከይዱ ንዒቕዎ እንዲ። ወዮ እቲ ጀላባይ ግና ኣይዓጠጦን፣ ማራ ሕጉስ ስለ ዝነበረ፣ በቃ ላላላላ ገለ እናበለ ጥራሕ እዩ ዝገፍፍ ነይሩ። ሽዑ ምስይ ምስ በለ እቲ ሰብኣይ ከኣ ተመሊሱ። ሽዑ ገሪምዎ እቲ ሰብኣይ፣ "እንታይ ይገብር ኣሎ ስጋብ ሕጂ?" ገለ ኢሉ መጺኡ። "ሕጂ ኸ ደኣ እንታይ ትገብር ኣለኻ?" ኢልዎ። "እንሀለካ ሕጂ ሽዱሽተ ዓሳ ኮይኖምለይ፣ ክልተ ንቁርሰይ፣ ክልተ ንምስሐይ፣ ክልተ ኸኣ ንድራረይ ኣኺሎምለይ ኣለዉ" በለ ኢልዎ። ሽዑ እቲ ሃብታም ሰብኣይ፣ "ኣታ ህኩይ፣ እንታይ ኸኣ ኣብዚ ኾንካ ካብ ትገፍፍስ ኣብቲ ማእከል ባሕሪ ከይድካ ዘይትገፍፍ?" ኢልዎ። ሽዑ እቲ ጀላባይ ከኣ ገሪምዎ፣ "ዋ፣ እንታይ ክገብር እየ ከይደ ዝገፍፍ?" ኢልዎ። ሽዑ እቲ ሃብታም ሰብኣይ ከኣ፣ "ብዙሓት ዓሳ ትረክብ" ኢልዎ። እቲ ጀላባይ ከኣ፣ "ሽዑ ኸ ብዙሓት ዓሳታት ምስ ረኸብኩ እንታይ ክገብሮም?" ኢልዎ። እቲ ሃብታም ሰብኣይ ከኣ፣ "እዋ፣ ጃልባ ትገዝእ" ኢልዎ። "ሽዑ ኸ ጃልባ ምስ ገዛእኩ እንታይ ክገብሮም?" ኢልዎ። እቲ ሃብታም ሰብኣይ ከኣ ገሪምዎ እንድዩ፣ "ጃልባ ምስ ገዛእካ ኸኣ ካብኦም ዝበዝሑ ዓሳታት ትገፍፍ" ኢልዎ። ሽዑ እቲ ጀላባይ ከኣ ገሪምዎ እንድዩ፣ "እዋ፣ እንታይ ሰብኣይ" ገለ ኢሉ፣ "ሽዑ ኸ እቶም ብዙሓት ዓሳታት እንታይ ክገብሮም?" ኢልዎ። ሽዑ እቲ ሃብታም ሰብኣይ ከኣ፣ "ንዕኦም ሸይጥካ ካብኣ ትዓቢ ጃልባ ትገዝእ" ኢልዎ። ሽዑ እቲ ጀላባይ ከኣ፣ "ሽዑ ኸ እታ ጃልባ እንታይ ክትኮነኒ?" ኢልዎ። ሽዑ እቲ ሃብታም ሰብኣይ ከኣ፣ "ሽዑ ኸማይ ሃብታም ትኸውን" ኢልዎ። "ምስ ሃብታም ኮንካ ትኸውን" ኢልዎ። ሽዑ ንስኻ ሽዑ ሕጉስ ኮንካ ትነብር ኢልዎ። ሽዑ እቲ ድኻ ጀላባይ ከኣ እንታይ ኢልዎ? "ኣሃ፣ ሕጉስ ንምዃን ዲኻ? ሕጂ ኸ እንታይ ድየ ዘለኹ? ኣብዛ ትሕቲ ገረበይ ኮይነ ሓሓደ ዓሳ እናገፈፍኩ ሕጉስ እየ ዘለኹ። ከማይ ዝሕጎስ ከማን ዘየለ" ኢሉ ላላላላ እናበለ ምግፋፍ ቀጺሉ። ሕጂ ካብዚኣ እንታይ ትመሃር? ንስኻ ዋላ ደኣ ብዙሕ ገንዘብ ሃለኻ እምበረይ፣ በቲ ኸይድካ ምስ ገሊኦም ትጋራጮ፣ በቲ ኸይድካ ምስ ገሊኦም ትበኣስ። ሓንሳብ ከኣ ኣረግቶት ኣንስቲ ከደንግጻኻ መዓት ክንዲ ብጥርሑ ትስከመለን ብሰሊልካ፣ እሞ ኸኣ ሰልስ ክበዝሕ መዓት ሰሊ ትስከመለን። ሕጂ ንሕና ግና ሰሊ ብልና ገለ ብልና ብልብና በቃ ኩሉ ግዜ ሕጉሳት፣ ኣብዚኣ እናሰሓቕና ንጻወት። ሕጂ ኸ ተረዲእካ ዶ? እውይ፣ ኣታ ጅማ ዓርከይ፣ ማርስ ማራ እድጋገ ነይረ ማለት እዩ። ረኣየ እሞ፣ ዳዊት ወዲ ገዛውትና፣ 2 ቅርሺ በሊዐ ብቻሮ ተጻዊትና። እንዳለመነና እሱ መሽኪናይ እንዳለመነኒ፣ ኣነ ሓንሳብ ተጨኪነ ጨኪነ ኢለዮ፣ እቲ 2 ቅርሺ ወሲደሉ። ነታ ጓል ክላስና ዘይግባኣኒ ገንዘብ 3 ቅርሺ ወሲደላ። ነታ ኣረጊት ሰበይቲ ኸኣ፣ በቃ፣ ሰላ ወሲደላ ዘይግባኣኒ። በቃ፣ ሕጂስ ኣነስ ተጋግየ። በቃ፣ ንኹላቶም ከይደ ሰሰሎም ክመልሰሎም ተጋግየ ኢለ። ዋይ ያፌት ዓርከይ፣ ከምዚኣ ተጌርካ እሞ ኣነ ማራ እንዲ ክፈትወካ። እሞ ኣነ ኸኣ ብጣዕሚ እንዲ ከድንቐካ፣ ንኹሎም ደቂ ገዛና ባዕለይ ክነግረካ። በቃ፣ ከይደ። በቃ፣ እሞ ቻው፣ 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 ቻው። ቻው። ክነግሮም እዩ፣ ከምዚኣ እንተገይሩ እኮ። ዋ፣ ሽዑ ነፊዑ። ንኹሎም ክንነግሮም ኢና። ዋ፣ ኣነ ገዛውትና ባዕለይ ከበስረሉ እንዴ። በቃ፣ ጨዋታና ጥራሕ ንቐጽል። ሕጂ ከተረስዕኒ እንዲኻ ሓሲብኪ? ደሓን፣ ዋ፣ ደሓን ተዛሪብካ እንዲኻ እሞ። ደሓን። ሓሙሽተ ብኣርባዕተ እኮ ኢኻ። ብምንታይ ንጻወት ሕጂ? እስከ ሕጂ ናባኻ። እብለኩም ሽዑ ንዓይ ንጅምን ንኹሎም ገገንዘቦም መሊሰሎም ክመጽእ ኢልና ኸይዱ። ባ፣ ኣንቱም ኣይገብራን እዩ። ኣይገብሮን እዩ፣ ሓቂ ኣሎ ሬድዋን። ያፌት እኮ ቅርሺ ሂብካ ሰብ ቅተል ትብሎ? ይቐትል። ባ፣ ኣንታ እንታይ ኮንኩም? ከተግብራ ኢልና ኣሎ ዶ? ክመጽእ እዩ፣ ክንርኢ ኢና። ባ፣ ተገይርዋ ቀንዲ ዓርከይ ክገብሮ እየ፣ ክፈትዎ እየ ኸኣ። ምናልባት እምበር ኣይገብራን እዩ። ዋ፣ ተገይርዋ እሞ በቃ ሓንጊርና ሙሉእ ገዛውቲ ክንኮና ክንውዕል ኢና። ቅርጥም ኣሎ፣ ገለ ኣሎ፣ ምሕንጓር ነው ይግደፎ። ኣነ ሕንጉረልኩም። ካብ ምሕንጓር ኣድሒኑና ኣሎ ሬድዋን። ባዕልና ባይ ግደፎ ኢልና ኣሎ። ኣብ ደረጃ። ናላኩም ከማን መጺ። ቀደም ገንዘብ ወሲደ ነበርኩ ክመልሰሎም ኢልካና መሊስካሎም ዶ? ኣይመለስኩሎምን። ኢለኩም ዶ? ተሓጺብካ ኣብ ጭቃ። ተኾንካ ደኣ ደይመለስካሎም? ካብ ናተይ ንላዕሊ ሓጎሶም የገድሶም ኮይኑ መስለንሲ እንድልልካና ንዓኻ ውሰዶ ገንዘብካ ንዓኻ ጥቀምካ ኢሎም ኪድሎምኒ። እንታይ ዝበልካ?